ዜና ብዝርዝር። ኣብ ዞባ ሰሜናዊ ቀይሕ ባሕሪ ኣብ ዝሓለፈ ዓመታት መጠን ሸፈነ ክታበት ህጻናት ሙሉእ ብሙሉእ ብምትግባሩ ብጉድለት ክታበት ዝስዕብ ዝነበረ ሞትን ስንክልናን ከም ዘይተራእየ ኣብ ጨንፈር ሚኒስትሪ ጥዕና ሓላፊ ኣሃዱ ስድራ ቤትን ኮምን ኣቶ ዘድንግል ጎርጎርዮስ ሓቢሮም። ብዝተኻየደ ሓያል ጎስጓሳት ኣፍልጦ ህዝቢ ኣብ መደባት ክታበት ብምዕባዩን ሞያውያን ጥዕና ክሳብቲ ዝረሓቐን ዝጸንከረን ከባቢታት እናተጓዕዙ ብዘካየዶ ንጥፈታትን መደባት ክታበት ክዕወት ከም ዝኸኣለ ኣቶ ዘድንግል ብተወሳኺ ገሊጹ። ኣብቲ ዞባ ኣብ ትካላት ጥዕና ክሓርሳ ናይ ዝጸንሓ ነፍሰ ጾራት መጠን 40 ሚእታዊት ጥራይ ምንባሩ፣ ኣብዚ እዋን እዚ ግን ናብ 54 ሚእታዊት ከም ዝደየበ ጠቒሱ ድማ፣ ኣብ ሕርስን ጥንስን ከጋጥም ዝጸንሐ ሞት ነፍሰ ጾራት ብኡ መጠን እናነከየ ይመጽእ ከም ዘሎ ኣረዲኦም። ኣብ ንኡስ ዞባ ናቕፋ መጠን ናብ ሕክምና ዝሓርሳ ነፍሰ ጾራት ብልዕሊ ዕጽፊ ክብ ብምባል ናብ 89 ሚእታዊት በጺሑ ከም ዘሎ ብኣብነት ዝሓበረ ኣቶ ዘድንግል፣ እዚ ውጽኢት ናይቲ ኣብቲ ንኡስ ዞባ ኣድማዕነቱ እናዓበየ ዝመጽእ ዘሎ ኮም ዘማእከለ ንጥፈታት ምዃኑ ብምግላጽ፣ ኣብ ናቕፋ ተመዝጊቡ ዘሎ ዓወት ከም ተመክሮ ኣብ ንኡሳን ዞባታት ኣፍዓበት፣ ሽዕብን ጌንዳዕን ከም ዝስርሓሉ ኣረዲኡ። ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ስድራ ቤትን ኮምን ኣቶ ዘድንግል ገብረዮስ ኣብ መወዳእታ፣ ኣብ ዝሓለፈ ዓመታት ኣብ ምውጋድ መርዓ ትሕቲ ዕድመን ጎዳእቲ ልምድታትን ዝተሰላሰለ ንጥፈታት ኣድማዒ ውጽኢት ከም ተረኽቦ ብምሕባር፣ ሙሉእ ብሙሉእ ንምቁጽጻሩ ብውጥን ይስራሕ ከም ዘሎ ኣብሪሆም። ውሕስነት መግቢ ንምርግጋጽ ኣብ ዝካየድ ዘሎ ገዚፍ ሃገራዊ ዕማም ልምዓት መስኖ ብምስፋሕ እቶታውነት ብምኽዕባት ካብቲ ብቐዳምነት ዝስራዕ እዩ። ጨንፈር ሕርሻዊ ትሕተ ቅርጺ ዞባ ማእከል ኣብዚ መዳይ እዚ ዘካይዶ ዘሎ ጻዕሪ ድማ ናይዚ ውጽኢት እዩ። ወኪል ኤሪና ዮናታን የዕብዮን ዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ጨንፈር ሕርሻዊ ትሕተ ቅርጺ ዞባ ማእከል ልምዓት መስኖ ብምስፋሕ ቀረብ ኣሕምልትን ፍረታትን ንምውሓስን ዋጋታት ንምርግጋእን ኣበርቲዑ ይሰርሕ ከም ዘሎ ሓቢሩ። ሓላፊ እቲ ጨንፈር ኢንጂነር ኣብርሃም ዳንኤል ንኤሪና ኣብ ዝሃቦ ሓበሬታ፣ እቲ ጨንፈር ካብ ጽባሕ ናጽነት ከካይዶ ብዝጸንሐ ጻዕሪ ንልምዓት ዝውዕል ቀረብ ማይ ንምውሓስ 105 ዲጋታትን ራህያታትን ከም ዝሃነጸ፣ ኣብ ልምዓት ኣሕምልትን ፍረታትን ድማ ዓብዪ ኣስተዋጽኦ ይገብራ ከም ዘለዋ ኣብሪሆም። እቲ ጨንፈር ኣብ 2016 2017 ኣብ ምስራሕን ምጽጋንን ከትርታት፣ ጋብዮናት፣ ዲጋታትን ራህያታትን ኣተኲሩ ከም ዝነጠፈ ዝጠቐሰ ኢንጂነር ኣብርሃም፣ ልምዓት መስኖ ንምስፋሕ ብዝተኻየደ ጻዕሪ ኣብ ልዕሊ 1200 ሄክታር ኣሕምልትን ፍረታትን ይለምዕ ከም ዘሎ ገሊጹ። ብሓፈሻ ክንሪኦ ከለና ኣብ ዞባና ካብ ነዊሕ ግዜ ጀሚሩ ስጋዕ ሕጂ ክንሰርሓሉ ዝጸናሕና ማለት እዩ። ከባቢ 105 ዝኾና ዲጋታትን ራህያታትን ኣለዋና ማለት እዩ። ስለዚ እቲ ዕላማ ናይዚአን እንድሕር ኮይኑ እንታይ እዩ? ቀረብ ማይ ምርግጋጽ፣ ንዘቤታዊ ኣገልግሎት ኣብ ገጠራት ማለት እየ፣ ንእንስሳ፣ ከምኡ ድማ ንልምዓት ጀራዲን ወይ ልምዓት ኣሕምልትን ፍረታትን ማለት እዩ። እኹል ማይ ክሕዛ ከለዋ ከባቢ 5000 ሄክታር ከልምዓ ዝብል ስታይ ዘለና። እዚ ግን እንታይ እዩ? ኩሉ ግዜ ምስቲ ናይቲ ዓቕን ማይ ይፈላለ ማለት እዩ። ልክዕ ተልምዖ ምስቲ ረኺብካ ዘለና ዓቕን ማይ ይፈላለ ማለት እዩ። ስለዚ ዳርጋ ብዙሕ ኣብዚ ክንሪኦ ከለና ሕጂ ከባቢ 1200 ሄክታር ዝኸውን ቀጻሊ ዝለምዕ ኣሎ ማለት እዩ። ኣብ ዞባ ማእከል ዝርከባ ዲጋታትን ራህያታትን ኣብ ምህብታም ትሕተ ባይታዊ ትሕዝቶ ማይ ልዑል ተራ ይጻወታ ከም ዘለዋ ብምሕባር ድማ፣ ጻዕሪ ሓረስቶት ተደሚርዎ ዘተባብዕ ምህርቲ ይርከቦ ከም ዘሎ ኣፍሊጡ። እቲ ጨንፈር ኣብ ምብራቓዊ ኣጻድፍ ዓርበ ረቡዕን ጉልዕን ፍሉይ ጠመተ ሂቡ ይዓዪ ከም ዘሎ፣ ዝበዝሐ ክፋል ናይቲ መደብ ድማ ከም እተዛዘመ ኢንጂነር ኣብርሃም ብተወሳኺ ኣረዲኡ። እቲ ዝበዝሕ እተን ዲጋታትና ኣብዚ ላዕለዋይ ከበሳ ክፋል ናይ ዞባና እየን ዘለዋ ማለት እዩ፣ ናይ ዞባና እየን። ካብኡ ቀጺሉ እቲ ትኹረት ንህቦ ዘለና ድማ እዚ ምብራቓዊ ኣጻድፍ ማለት እዩ። ስለዚ እቲ ዝበዝሕ ኣብዚ ላዕለዋይ ክፋል ዘሎ የሕምልትን ፍረታትን እዩ ዝለምዕ። ዝያዳ ኣብ ኣሕምልቲ ዘተኮረ እዩ። እዚ ናይ ምብራቓዊ ኣጻድፍ ከም በዓል ድርፎ ድማ ኣቐዲሙ ዝነበረ ናይ ዝበዝሕ ናይ ፍረታት እዩ፣ ኣሕምልቲ እውን ኣለዎ። ስለዚ እቲ ንገብሮ ናይ ማያዊ ስራሕት ኣብዚ ከባቢ እዚ ድማ ከትርታትን፣ ዝተፈላለዩ ዓይነት ከትርታት ብመንደቕ ድዮም ብጋብዮን ድዮም፣ ከምኡ ድማ ትሕተ ባይታዊ ማይ ብምስራሕ እቲ ዘሎ ጀራዲን ንሱ ከም ዝቕጽልን ዝያዳ ድማ ከም ዝሰፍሕን ይስራሓሉ ኣሎ ማለት እዩ። ኣብ መስኖኣዊ ሕርሻ ዝተዋፈሩ ሓረስቶት ኣብ ዝሃብዎ ሓበሬታ፣ ምምሕዳር ዞባ ማእከል ብዝፈጠረሎም ጥጡሕ ባይታ ተሓጊዞም እቶታውነቶም ኣብ ምዕባይ ብዝለዓለ ከም ዝሰርሑ ገሊጾም። ኣብ ንኡስ ዞባ ኣስማጥ ኣብ ልምዓት ጀራዲን ዝነጥፉ ሓረስቶት ጠለብ ከባቢኦም ኣማሊኡ ንዕዳጋታት ካልእ ከባቢታት ዝኸውን ምህርቲ ንምፍራይ ኣበርቲዖም ይሰርሑ ከም ዘለዉ ገሊጾም። እቶም ኣልማዕቲ ንኤሪና ኣብ ዝሃብዎ ሓበሬታ፣ ዘካይድዎ ንጥፈታት ዓመት መጸ ብውሕጅ ሩባ ዛራ ጉድኣት ይወርዶ ስለ ዘሎ፣ ብማሽነሪ ዝተደገፈ መከላኸሊ ውሕጅ ንምህናጽ ሓገዝ ክግበረሎም ሓቲቶም። ካብ ከባቢ ሃውሽ ክሳብ እምበልዳይ ዝርከብ ጀራዲን ኣብ ክራማት 2015 2016 ብውሕጅ ከቢድ ክሳራታት ከም ዝወረዶ ዝጠቐሱ እቶም ሓረስቶት፣ እቲ ሓደጋ ሎሚ ዓመት እውን ከይድገም ኣብ ዘሰላስሉ ዘለዉ ዕማም ምምሕዳር ዞባ ዓንሰባን ጨንፈር ሚኒስትሪ ሕርሻን ኣቓልቦ ክገብሩሉ ጸዊዖም። ኣብ ምምሕዳራት ከባቢ ኣስነዳ፣ ሃውሽን እምበልዳይን 13 ሄክታር ኣሕምልትን ቀለብ ጥሪትን ዘልምዑ ብመልክዕ ማሕበር ዝተጠርነፉ 50 ሓረስቶት፣ ከምኡውን ኣብ ማሕበር ዘይተጠርነፉ 27 ሄክታር ዘልምዑ ካልኦት 20 ሓረስቶት ከም ዘለዉ ሰነዳት ቤት ጽሕፈት ሕርሻ ንኡስ ዞባ ኣስማጥ የመልክት። ኣብ ከተማኦም ዝተኸፍተ ቤት ጽሕፈት ኣታዊ ውሽጢ ሃገር ኣብ ዝነበሮም ኮለልን ሃልኪ ግዜን ኣድሒንዎም፣ ዝግብኦም ግብሪ ብኣጋ ክኸፍሉን ንጥፈታቶምን ጉዳያቶምን ብቐረባ ከሰላስሉን ከም ዝሓገዞም ነበርቲ ከተማ ሓጋዝ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ቅድሚ ምኽፋት እቲ ቤት ጽሕፈት ጉዳዮም ንኸሳልጡ ናብ ከረን፣ ኣስመራን ኣቑርደን ክኸዱ ይግደዱ ምንባሮም፣ ብኡ መጠን ድማ ኣደዳ ሃልኪ ግዜን ገንዘብን ይኾኑ ከም ዝነበሩ ጠቒሶም፣ ብቐረባ ንኽረኽቡ ዝተወስደ ስጉምቲ ሞጒሶም። ስሉጥን ጽፉፍን ኣገልግሎት ይረኽቡ ከም ዘለዉ ብምሕባር ድማ፣ ንዝበለጸ ኣገልግሎት፣ ኣገልግሎት ፍቓድ ዋኒንን ብቐረባ ዝረኽቡሉ ኩነታት ክፍትሓሎም ሓቲቶም። ሓላፊ ቤት ጽሕፈት ኣታዊ ውሽጢ ሃገር ኣብቲ ንኡስ ዞባ ኣቶ ዘርእስላሴ ሃይሉ ኣብ ዝሃቦ መብርሂ፣ ግብሪ መንግስቲ ካብ ህዝቢ ተኣኪቡ ኣብ ኣገልግሎት ህዝብን ልምዓታዊ መደባትን ዝውዕል ስለ ዝኾነ፣ ህዝቢ ከይተደራረቦ ኣብ እዋኑ ክኸፍል ኣዘኻኺሩ። ኣብ 2011 ዝተኸፍተ ቤት ጽሕፈት ኣታዊ ውሽጢ ሃገር ኣብ ንኡስ ዞባ ሓጋዝ ን16 ምምሕዳራት ከባቢ ኣገልግሎት ይህብ። ነበርቲ ገሓረ ንኡስ ዞባ ዶብ ደንካልያ ኣብ ማእከል ዓዶም ዝተዋደደ ፕሮጀክት ጽሩይ ዝስተ ማይ ኣድላይ ክንክን እናገበሩ ብውሕሉል ኣገባብ ሳላ ዝተጠቕምሉ ኣብ መነባብሮኦም ርግኣት ከም ዝፈጠረሎም ገሊጾም። ካብ ኮሚቴ ማይ ዓዲ ኣቶ ዓሊ ፋዲል መሓመድ ንኤሪና ኣብ ዝሃቦ ሓበሬታ፣ ቅድሚ ምውዳድ ፕሮጀክት ኣብቲ ከባቢ ርኡይ ናይ ማይ ጸገም ከም ዝነበረ ብምዝካር፣ ኣብዚ እዋን እዚ ግን ሳላ እቲ ዝተሰርሐ ፕሮጀክት ንሰብን ጥሪትን ዝኸውን እኹል ማይ ይረኽቡ ከም ዘለዉ ኣረዲኦም። ነቲ ፕሮጀክት ብዘውጽእዎ መምርሒታት ብኣገባብ ከም ዝጥቀምሉ ብምሕባር ድማ፣ ቀጻልነቱ ንምውሓስ ከም ዝጽዕሩ ደጊሞም ኣረጋጊጾም።